سلام تخطاتلتنا هذا الشانل كما يكنيكم كما يتخونوا كم وتر سناي كتكون من نيوتيو لومي حنت فليز بلات عرستي نخلنا كتغمنا كتعبينا نتخلي عزب الكوية قريبا زلهم لو من ريارستي كمي جير كانت أمساقا زلا وي أفكاري كات كون تخل سبيت خات كون تخل بخمي كتحقسات تخل زبل عرستين عنري متشم ناو نقول بمنتهي تحقسا كمي جير كافر تتوا يلكا مستحطت كل جزء ودات قلت في لهم زملس واحد ثم السنتلا بزح ገንዘብ ብምርኣይ ወይ ከዓ ገጅፍ ጅባ መኪና ብከምኡ ጌርካ ኢኻ ነጓል ትሕጉሳ ብወርቂ ብገለ ጌርካ ኢኻ ትሕጉሳ ዝብል ርእቶ ብዙሕ ግዜ ዝመፅእ ሓቀነቱ ክሳብ ኣይሰርሕን ማለት ኣይኮንኩን ኣብ ገለገለ ይሰርሕ ይሱ ኣብ ኩሉ ግዜ ንኩለን ግን ብከምኡ ጌርካ ምግላፅ ሓደገኛን ነቶም ከምኡ ዓይነት ኣተሓሳስባ ዘለና እውን ኩሉ ግዜ ናብ ዘይትደልየ ክወስደና ይኽእል ስለዚ ዘን ንሪአን ናይ ሎሚ ኣዝየን ቀለልቲ የግዳስ ብዙሕ ግዜ ሰኣምስቱ ዓል ሰኣን ተበግሶ ዘይንገብረን ብዙሕ ዋጋ ድማ ዘኽፍላናየን ክኾና ነዚአን እንተጌርካ ድማ ብንፃሩ ቅልል ዝበለየን ክትገብረን ከበድቲ ይኮናን ነታ ጓል ኣዝዩ ዘሐጉሳ ነገር ንሱ ክኸውን ከም ዝኽእል ብዙሓት ኬላታት ደቂ ኣንስትዮ ዝሕብሮ ካብ ሓንቲ ዓባይ ሳይኮሎጂስትን ናይ ሪሌሽንሽፕ ቴራፒስትን ዝመፀ ምኽሪ እውን እዩ ስለዚ ክሳብ መወዳእታ ተኸታቲልኩም ኣብ ሂወትና ለውጢ ንክንገብረሉ እናተመነኹ ቀጥታ ናብቲ ትምህርቲ كنات مالتي تا مجمريا check your body language or body signals مجمريا دك نستيو كاب دك تبعتيو نلعلي ناي مستبحال كإلت هاللوان زمالة دما بأفكار تزاربو تراي دي كونس تريو زلها ناي أكالات كا أتمامتها خاديو أكرادنا خادي everything not kind observe زقبراوي زعزبا سلازي بأفكار تراي دي كونس بخالة زراربا تنصبارقو ملقتتاتون يقدسالون يستوعلالونين لأن تنقبرنا طيب لنا لو women are tuned into signals a man's body is giving off أفكار ويزرا بخطر هذه كونس أكلات كله زهبو زلو ملكتات كلين دستوعل علي بلا كالو if your body is giving the right signals she will more likely respond with an emphatic yes to you ስለዚህ እቲ ተዛረቦ ዘለኻ በኣፍካ ከምኡ እንተ ኣካላትካ ንዑ ዘንፀባርቕ መልእኽቲ የመሓላልፍ እንተሎ ነቲ ትደልዮ ዘለኻ ፍቅራዊ ሕቶ ድዩ ካልእ ሕቶ ድዩ ኣወንታዊ መልሲ ንምርካብ ዝበለፀ ዕድል ኣለና ስለዚ ኣፍና ወይ ቃላትና ጥራይ ብቃላትካ ጥራየን ዝኣምና ዝብል እምነታት እውን ኣሎ ኣብ ደቂ ተባዕትዮ ምናልባት ክሰርሕ ይኽእል እዩ ግን ኪኑ እቲ ቃላት ምስ ናይ ቦዲ ላንጉጅ እንተተሓዊሱ ዝያዳ ክሰርሕ ዝኽእል so being a good looking and in shape can be helpful but more important is the signals you convey to them yes ጥዑይ ኣካላት ፅቡቅ ገፅ ፅቡቅ ግርማ ምህላው ኩሉ ግዜ ሓጋዝ እዩ ፅቡቅ ጅባ ፅቡቅ መኪና እንተለውን ሕማቅ ማለት ኣይኮንኩን እዚኣቶም ኩሎም ከበርክቱን ክሕግዙን ይኽእሉ እዮም ምስ ደቂ ኣንስትዮ ፅቡቅ ዝምድና ንክንፈጥር ንክንቅፅል ዘይኮነ ዝምድና ንክንፈጥር ክሕግዙ ይኽእሉ እዮም እዚኦም ወይ ከዓ ሰሓብነት ንክንገብር ክሕግዙ ይኽእሉ እዮም እሳቶም ጥራይ ዘለዎም ግን ኣይኮኑን ኩሉ ነገር ምስ ደቂ ኣንስትዮ ፅቡቅ ዝኸዱ መኪና ስለ ዘለካ ገንዘብ ስለ ዘለካ ፅቡቅ ስለ ዝኾንካ ጥራይ ኣይኮነን ኪኑ ዝኸደ ሒዝካዮ ትቐርብ ነገራት ድማ ክህልሎ ኪኑ ዝኸደ ዘለካ እንተኮይንካ ድማ ርእሰ ምትእማን ዝህልወካ ስለዚ ሓደ ብሓደ ኩሎም እቶም ኣገደስቲ ዝያዳ እቶም ቀንዲ ጀነራል ዝኾኑ ኢና ንጅምር ዘለና ስፔሲፊክ ክትገብርዎ ዝግባኣኩም ድማ ክንርኢ ኢና ማለት እዩ okay studies are proving that women are attracted to the non-verbal communication men give ብዙሓት ናይ ሪሰርች መፅናዕቲ ከም ዘረጋግፅዎ ይብሉና ኣለዉ ደቂ ኣንስትዮ ኣብቲ ናን ቨርባል ካብ ቃላትና ወፃኢ ንሪኦም ኣጠማምታና ፍሽኽታና ኩሉናትና ደጋዊ ኣካላትና ዘንፀባርቆ ናብ ኣገፁ ኩሉ ንዕኡ ኣስተውዒለን ስለ ዝርያ ካብቲ ዘረባ ንላዕሊ እውን ኣብቲ ቃላትናትካ ኣብቲ ናትካ ኣካላዊ ኮሚኒኬሽን ናትካ እውን የተኩረየን ይብለና ኣሎ that's why you need to understand what you're telling women with your body and what they are saying back to you ስለዚ ካብ ቃላትካ ጥራይ ዘይኮነሲ ካብ ኣካላትካ ዝመፅእ ብዝተፈላለየ በጠማምታኻ ብፍሽኽታኻ ብኩሉ ክፋል ናይ ኣካላትካ ዝወፅእ መልእኽቲ ብኣፍካ ንትብሎ ዘለካ የራጉዶ ድዩ የጉድሎ እዚኣ ኢና ክነስተውዕል ዘለና እቲ ብኣፍና ንዛረቦን እቲ ናን ቨርባል ኮሚኒኬሽን ንገብሮ ዘለና ብሙሉእ ነቲ ንብሎ ዘለና ዘራጉድ ደጋፊ ክኸውን ክኽእል ኣሎ በዚ እናተዛረብና ከለና ኣካላትና ካልእ ኣንፃሩ መልእኽቲ ዘመሓላልፍ ተኮይኑ ውፅኢታዊ ክኸውን ኣይክእልን እዩ ይብሉና ማለት እዩ ድሕሪኡ ኣብቲ ፕራክቲካል ኣድቫይስ ክንከይድና እዚ ቁሩብ ሳይኮሎጂካል ኮሚኒኬሽን ዝኸደት እያ ነይራ ተቐዳመይቲ እታ ካልኣይቲ
use magical touches ምትንኻፍ ኣበይ ግን ኣገዳሲ ምትንኻፍ ካልእ ፀገም ክፈጥር ይኽእል በገባብ ኣብ ዝግብኦ ቦታ ተኮይኑ ግን ኩሉ ግዜ ነታ ጓል turn on ምክንያቱ ዕላማናትና ከመይ ጌርካ ስምዒታታ ከም ዝለዓል ፍቅራዊ ድሌታታ ከም ዝለዓል ትገብር እዩ ዕላማናትና ምናልባት ኣርስቲ ፅቡቅ ጌረ ክሊራ ይገበርክልኩም እንተኮይነ so take her hand when you walk into a room or in the street and she will feel like you are the best guy on the planet كل ግዜ ንደገ ሒዝካ ክትከይድ ከለኻ ናብ ሓደ ቦታ ሒዝካ ክትኣቱ ከለኻ ብዝተኻለ መጠን ኢዳ እንድሕር ሒዝካያ ኢድካ ተተሓሒዝካ ትኸይድ ከለኻ ኩሉ ግዜ ታጓል ኮንፊደንስ ናታ ኣብቲ ፍቅራዊ ኣብቲ ሂወታ ኣብቲ ዓርካ ኣብቲ በዓል ቤታ ዲ whatever ኮንፊደንስ ናታ ንዓበየ ይኸይድ ካልኣይ ድማ ዝበለፀ ሰብኣይ ዘለዋ ኮይኑ እውን ይስምዓ ይብል ስለዚ ኩሉ ግዜ ኢዳ ክትከይድ ከለኻ ኢዳ ሓዛ ወይ ንሳ ክትሕዘካ ከላ እውን ዕድል ክትባ ክትክእል ኣለካ ስለዚ እዛ ነገር እዚኣ ንርስዓይና ምስ ግዜ ትኸብደና ሓደ ግዜ ምናልባት ሓደ ግዜ ካል ነገር ክመርፅ ንኽእል ግን ሓቅነታ ኣይተርፍን እዩ ኢድ ንኢድ ተተሓሒዝካ ትኸደሉ ኣጋጣሚታት ኩሉ ግዜ ከተዘውትሮ ከለኻ ነታ ጓል ዓብ ትርጉም ይህልዎ ማለት እዩ ከምኡ እውን ሾልደር መሳጅ ከምኡ እውን ምናልባት ትሰርሕ እንተላ ወይ ገለ ነገር ትገብር እንተላ ብድሕሪት መፂኻ ኣብ መናኹባ ዘሎ ማሳጅ እንድሕር ጌርካላ it really helps ሓደ ነቲ ስራሓ ተድንቆለኻ ካልኣይ ድማ ንሳ እውን ደው ኢላ ትሰርሕ እንተላ ኮይና ሓገዝ ዝኸውን እዩ ነታ ኣካላታ ማለት ስለዚ እዚኣ እውን really practically ዝሕግዛ ምዃነን ኣነ ኣብ ሂወተይ እውን ዝረኣኽዎን እየን really both of this work very well ቀፂልና when you see her on a phone or looking out in the window walk behind her and wrap your arms around her and it will make her melt every time كمون نابكال بمسكوت ديو بخال نابكال كت متطو إلى خلان تاريخها يا أنا تقول بدحريت مزيخا ندحر حقويف كياون this makes her very happy بلنا له سلزي أبزخونه نخالد نات متتزنيها بدحريت مزيخا محقوف that helps a lot كل جزيتي أرمون حق مكبار بزح حقوس بزح طقم سلجلو بزيادة دما تي كل جزء حقوف كتب لها sense of protection مكل خال كنكن تقداسنا سلدن تبارك أبتي هوتا أزيو حقوسن فراوي ويكات دليتاتاون كم زلا عالي كبر مالتيو cuddling on the couch or in bed watching movie is a great way to connect and make her feel like a queen and she will definitely be your forever so كمودما أبصالون كفتيل كاديو بعرات كفيل كافيل مخترخ لها كل جزء حقيفكا أبوقفها غير كاخترخ لها and that makes really beautiful ولا بزربان تدي تزارب كازيوم تكبارات ياتم كاب زربان لعلك شرحه خليهم حنت قال كيوت أخا إذن أكشن زياتن تراي نفسن زخالة قالات اللون زرباين أفغر دما بزربات راي كونن تكباراو كون كله تكبار كنبل كلنا كم زمحق عافزين وبلو زلنا تكبار راي فغري كن بافكا بتكبار مقلاص زي دما عبي حجزن عبي لوتن كم تخلي ثالثتي give a helping hand كتحجز عليك حجز كتب عليك that's really important معناته حدا كابتي نقول surprise قبراز خلنا حجزي زوج زي أبتجزا بزوج سنة صار حسن أبتجزا كتحجزان كلها extremely كابتكال فليز بلا حجز كويني تسمعن بفلاي دما نسانا صارحت كوفي الكخال نجر وي تلفزيون ترنت الله وي فيلم ترنت الله فيرا يكونن أكندو نعاك تحجزا خلها زبالة كويني يسمع كبرت كويني يسمع want to make her heart show want to win her heart and show her care help clean the place زيادة تقداسنة حاليوتن قبل العياذ الله كتنصبرق تدلي خايف لنا له أبصريت كتتصرخ له قال نجر كتحجزايل كتبقس انت حامق قدما نتزريتو أدنغلا واو صبوق عبي صراحة زي عبي أصالو تغير كيل كون كتدنغلا كتكل كلها انت حجز كات زبالة زي برقص حاجة زي دليو كاوت أيدما بستغل من بزخونة قاطع مخد قبرو تزي كيل كادما كتدنغلان كتخبران كلها دما زبالة زي خو and then this kind of act is highly attractive for women and kindness is an important sexual trait. Sociologist Dr. Jess O'Reilly تبال انتاتب لنا لا كل جزء زنا حجز ناي رهراهي ناي دنجاتة مجلس السلوز خونة دنجاتة رهراهي عندما أبتي sexual trait كأبصحاب النت
ዝለዓለ ተራ ዘለዎ ዝለዓለ ቦታ ዘለዎ ምክንያቱ ሰባት ንርህሩሃትን ንደንጋፃትን እዮም ዝያዳ ዝፈትዉ ስለዚ እቲ ድንጋፀ ስለ ዝመፅእ ናብ ካልእ ደስታን ሓጎስን ከም ትኸይድ ይገብራ ከምኡውን when she wakes up and finds the coffee is already made she'll be yours especially true if the girl hates mornings ከምኡ ድማ ቅድሚታ ጓል ክትንስእ ቅድሚታ ሰበይትካ ፍቃሪትካ ክትንስእ ትኽእል ተኮይንካ ዋላ ንእሽተይ ሻሂ ድያ ትሰቲ ቡን ድያ ትሰቲ ንዓዓ ሓቦ ጌርካ ክትቅርበላ ትኽእል እንተር ኮይንካ that's really good ምክንያቱ ገለገለ ሰባት ንጎ ናይ ምትንሳእ ክለት ኣለና ገሌና የብልና ስለዚ ንጎ ተንሲኻ እንተሓመቐ ሻሂ ድዩ ገለ ይብካ ምትንሳእ ዘቀልጢፉ ዝኸዳ እንተር ኮይኑ ሻሂ ድዩ ቡን ዘድልያ እንተኮይኑ ንዑ እንተይድካያ ንኽትበራበር እውን ትሕግዛ ስለ ዘለኻ እዚ እውን ፅቡቕ ነገር ከም ዝኾነ ይሕብሩና ማለት እዩ do things for her that aren't ordinary nowadays ከምኡ ድማ ጀንትልማን ምዃንካ ወይ ድማ ኣኽባር ናይ ደቂ ኣንስትዮ ክብሪ ናይ ጓል ትፈልጥ ምዃንካ ዘርእዩ ባህርያት ንኣብነት ክትኣቱ ከላ ማዓፆ ከፊትካ ምእታው ኩርሲ ስሒብካ ኮፍ ከተብላ ጃኬታ ክትከድና ምፍታን ከምኡውን ሓደ ግዜ ድራር ድዩ ቁርሲ ድዩ ምሳሕ ድዩ ኣብቲ ዘሎ ግዜ ምግባር ኣብ ናይ ኣቑሑት ምቅርራብ እውን ምሕጋዝ ኩሉ ግዜ ነታ ጓል ኪኖቲ ቲፒካል ሰበይቲ ምዃና ጥራይ ዘይኮነስ ኣብቲ ገዛ ንስኻ እውን ሓጋዚኣ ምዃንካ ዘንፀባርቕ ባህሪ ስለ ዝኸውን ኣዝዩ ኣትራክቲቭን ኣዝዩ ሰሓብን ይኸውን ነታ ጓል ድማ መሊሳ ኣብ ፍቕራዊ ሂወታ ነቲ ድሌታታ ምክንያቱ ናይ ጓል ኣብዚኣ ምናልባት ከረዳእኩም ናይ ጓል ስምዒታት ኩሉ ግዜ ከየሐጎስካያ ፀኒሕካ ምሸት ምሳኻ ፆታዊ ርክብ ክትገብር ድያ ካልእ ክትገብር ክትፅበያ የብልካን ጓል ምስተሓጎሰት ወይ ከዓ ንነዊሕ ግዜ ፅቡቕ ምስ ፀንሐት እዩ እቲ ፆታዊ ርክብ ደስ ዝብላ ከም ወዲ ይኮነትን ስለዚ ኩሉ ግዜ እዚኦም ነገራት እዚኣቶም ክትገብር ከለካ ልባ ከም ዝሕጎስ ዝገብሮ እንተተሓጒሳኻ ኩሉ ግዜ ሕጉስ ሰብካ ንካልእ ፅቡቕ ነገር እውን ደስ ስለ ዝብሎ ስለዚ ኩሉ ግዜ እቲ ስምዒታት ናይ ጓል ብምትንኻፍ ጥራይ ኣይኮነ ዝትንስእ በቲ ሰናይ ነገር ትገብሮ እውን ነቲ ናታ ስምዒታት ኦልሬዲ ትሪገር ኣበጊስካያ ትፀንሕ ስለዚ ፅቡቕ ዝኾነ ርክብ ድማ ክህልወካ ይኽእል ማለት እዩ Number 4, add more spices. ገለገለ ቀመማት ድማ ክንውስኽ ኢና ይብለና ኣሎ keep an eye contact with her in any event ንጓል ሒዝካያ ኣብ ዝኾነ ኢቨንት ኣብ ዝኾነ ቦታ ክትከይድ ከለኻ ኣብ ዝኾነ መርዓ ድዩ ጥምቀት ድዩ ውራይ ድዩ ኮንሰርት ድዩ ደዝማረር ኣብ ዝኾነ ክትከይድ ከለኻ ኩሉ ግዜ attentionናትካ ስርቕ ኣቢልካ ናብኣ ክትረኽባ ክትክእል ኣለካ look for her when you aren't near her and smile when you find her in the room ስለዚ ምስ ካልኦት መሓዙትካ ዕሩኽትኻ ተቐልል ክትህሉ ትኽእል ኢኻ which is normal ናይ ፋሚሊ መርዓ እንተኮይኑ ወይ ገለ ብዙሓት ሰባት ኣለዉ ክትረኽቦምን ክትዕልሎምን ዘለካ ምሶም ክትዕልልካ ንቡር እዩ ግን ኩሉ ግዜ ቼክ ክትገብራ ኣለካ ኣበየላ ጠሚትካ ድማ ፍሽኽ ክትብላ ክትክእል ኣለካ ስለዚ ኣቴንሽን ናትካ ስቲል ምሳ ከም ዘሎ ክትሕብራ ክትክእል ኣለካ ጠቕላላ ኢግኖር ክትገብራ ፅቡቕ ኣይኮነን እዚ ድማ ኩሉ ግዜ ተገዳስነትን ሓልዮትን ፍቕርን የርያ ኣብ ከምዚ ዓይነት ኣጋጣሚ ኩሉ ግዜ ትግደሰላ ዲኻ እቲ ዓይነት ኣቴንሽን ተሪኣ እውን የገድሳ ስለ ዝኾነ እዚኣ ልክዕ ነቲ ወዲ እውን ከምእያ እታ ጓል ኩሉ ግዜ ኣብ ዝኾነ እትሃሉ ስሓዙታት እዮም ዝገለ ንሰባያ ቼክ ክትገብር ክትክእል ኣለዋ ነታ ዓርካ ቼክ ክትገብራ ክትክእል ኣለዋ ምክንያቱ ሰባት ካልኦት እውን ስለ ዝዕዘቡ ሰብ ድማ ኣብዚ ከምዚ ግዜ ቫሊዴሽን ወይ ከዓ መረጋገፂ ናይ ፍቕሪ እውን ስለ ዝደሊ ማለት እዩ make her important everywhere ኩሉ ግዜ ድማ እታ ኣገዳሲት ክፋል ምዃና ኢግኖር እቲ ሰብ ኢግኖር ክትከውን የብላን ወይ ከዓ ከምዚ ሸለልትነት ክትባ ኣይግባእን ከምኡ ድማ ንሳ if you want to lock it in and make her fall in love with you all over again ask her to dance because most women love dancing but are often shy to do it ከምኡ ድማ ካብ መጠን ንላዕሊ ሕጉስ ክትብል ተደሊኻ ድማ ንክትስዕስዕ ምሳኻ ዓድማ ምክንያቱ ደቂ ኣንስትዮ ክስዕስዓ ክፃወታ ይደልየን ግን ሕፍረት ኣለዎን ብዙሕ ግዜ ነቲ ድሌታተን ንክገብራ ይሓፍረየን ስለዚ ኣገድዳ ወላይ ድልን እየ እናበለት ኣገድዳ ክትስዕስዕ ትደልያ ውሽጣ መብዛሕትኡ ደቂ ኣንስትዮ ክስዕስዓ ክዘናግዓ ይደልያን ካብኡ ናብኡ ኣወዳት ቁሩብ ትብዓት ኣለዎም ክፃወቱ ወላ ኣብዚ ዝኾነ ኮንሰርት ተሪኻ ኣወዳት እዮም ዝያዳ ዝፃወቱ ካብ ደቂ ኣንስትዮ ኣይደልያን ማለት ኣይኮነን ብዙሕ ሕፍረት ኣለዎን እንታይ ይብላኒ መን ይርአየኒ ገለገለ ዝብል ብዙሕ ቫርያብል ስለ ዘለዎን ኣገድዳ ኣቢልካ ኣምፂኻ ከም ዝፃወት ምሳኻ ግበራ ምክንያቱ ሳዕስዒት ሓደ ካብቲ ዝበለፀ ናይ ሓጎስን ናይ ደስታን መግለፂ ስለ ዝኾነ make friends with her family this is very very important ንጓል ዝያዳ ክትሕጉሳ እንተ ደሊኻ ኩሉ ግዜ ንስድራ ቤታ ነቶም ንሶም ትፈትዎም ክትፈትወላ ክትክእል ኣለካ ምክንያቱ ስድራኣ ንዓ ኣገደስቲ እዮም ልክዕ ከምቲ ስድራኻ ንዓኻ ማለት ስለዚ
نسدرا حماقنا تزاربكا بزعبهم حماقنا قبركا نساخ تفكركا خصبيه بالكا كل جزء نتنسات فتوم نجرات افكار تصبق انت قينو مالتي كل تنسات فتوى نسخان كتفتوى لك سترا بيتا لك كم سترا خريخه سدرا خاون يوم برقص كم سدرا خريخه لك كم تنساق تحجزت دلي نسخاون اجام كاخد قبر كتدنقلان كتحجزان كلها كل جزء قبل عليه خازن لو اخبروت زلعلن زبلتن يخون مالتي حجي زي كنقول كمي جركا تحجزا خون كله دك انستيو مبزحت جزء عبدك تبعتيو زدهبهم ويكازفتوهم عينت كاركترز كنرخلنا دك انستيو كشا جنزب وي حيلي وي صباغه تراي كنا زطمتا عبودي ودي كتمتا خلوا زطمتو اقدس نغراتون الله كالب نابنت assertiveness بلوا it means knowing what you want كل جزء دك انستيو ودي دليتاتو زفلت ودين زفتوا مخنياتو confused نحرو خينكا مبزحت جزء ساتن اب هيوتن reassurance ويكا زرقاق عينت confidence زبانا انتاك بخمي كنقلصو نخل نسخا نابي كم تخين انتاي كم تدل زي تفلت خينكا بزعبا مساي خاص لدي تفلت ابدك كنستيو بزح تقبلنا يبلون نصور زخونه منقد زفلت ودي زياده من دك كنستيو صحاب زخون so knowing what you want from the next 5 years in your career to what you want for dinner انتاي مالتي لك نتاقوال كترابها لغا بلان زلك كتكون لك بلان زلو ودي زياده صحابنا تالو نتا كتوزع خلق نابي كتوزع انت اي فلت كنت هيك نقبر قال دي كونس هي كم خمسه كم خمسه كا بلان زلك انت خينكا كل جزء صحابنا تالو ابدك انستيو يبلنا don't be confused and jerk زخونه بلان زي بلو مصايو زي فلت نابي كم زي فلت سب ابدك انستيو بزح تقبلنا يبلون كم ود مالت ስለዚህ ፕላን ከሁሉ ጊዜ ንጹር ከሆነ አለው ኢሞሽናል ፕሬዘንስ ካ አገዳሲት ካራክተሪስቲክስ ያ you have to stay committed physically mentally and emotionally ልክ ንስትዮ ሁሉ ጊዜ ኣብቲ ተዘረባ خطر ይኮንስ ኣብ ኩሉ መንፈስካ ኣተወለወን ስለዚህ በልና ምስኣ ከለኻ ብኩሉ ኣካልካ ሓንጎልካ መንፈስካ ኩሉ ምሳ ክህሉ ይጽበያኻን ስለዚህ የስተበላለየን ድማ the emotional presence ድማ ኣገዳሲ if she sharing a story listen and don't wonder حدد زانتخ نجرك خلا دما سنيل كاسمع استوعللو فلوتو أبكال حساباتك كل العتبل أبتازلاتا مومنت أستبيلك جزيك تبالك هاي لنا له سالسيت دما stability while financial stability is vital women seek emotional stability which leads to stable relationship ስለዚህ ደቂ ኣንስትዮ stability ወይ ከርጉእነት እውን የቀድሰንዩ በተሓደ ቁጠባ ርጉእ ክኸውን ይደልየን ርጉእ ቁጠባዊ ሂወት ይደልየ ኩለን ፍላይ ኣብ ሕብረተሰብና ብኸምኡ ስለተመንሚለን ስለዝዓበያ ململ كتبا كله كله of course እሱ ዘይብልካ ገንዘብ ጥራይን ፈትዋ ክትብል የብልካ ምክንያቱ ገንዘብ ዘይ ትገብር ሞ ሓደ እንታይ ኢሉ ኣዋልድ ሃብታም ጥራይን ፈትዋ ምዝበሉ እየን ዝፈትዋና ኢሎም ኣዋል ምዝበሎ እንታይ መፀገም ኣሎ ገንዘብ ክትሕዘ ይትፍትን ብኸምኡ እንድሕር ኮይኑ ዝቐለለኒ ንዓኻስ ኢልዎ ስለዚ እንታይ ማለት እዩ ስታቢሊቲ የድልየን እዩ ከምቲ ልክዕ ንሓፍትኻ ዝተረጋግአ ወዲ ክሕዛ ትደሊ ካልኦት ኣዋልድ እውን ከምኡ እየን ስለዚህ ንሱ ከምኡ ድማ ኣብ ስምዒትካ እውን ስቴብል ዝኾነ ብነፍሱ ዝተኣማመን ሪሌሽንሽፕ ክቕፅል ዝኽእል ሰብ እየን ዝደልያ be mature and have control of your things ስለዚ ብስለትን ቁፅፅር ናይ ሂወትካን ዘለካ ክትከውን ድማ ይፅበያ ማለት እዩ ስለዚ እዛ ናይ ሎሚ ቪድዮ ከመይ ጌርና ነታ ምሳና ዘላ ኣፍቃሪትና ሰበይትና ሕጉስትን ኣብ ልዕልና ዘለዋ ድማ ኣጠማምታ ድማ ንሓዋሩ ከም ዝኸውን ፍቕራዊ ፍቕርናታውን ከም ዝግንፍል ንገብራ ኢና ክንርኢ ፈቲና ተፈቲኹማ ናብ ካልኦት እውን ሼር ክገብርዋ ትኽእሉ ምክንያቱ ንካልእ እውን ክትሕግዝ ስለትኽእል ከም ወትሩ ድማ ናትኩም ፊድባክ ናትኩም ተመክሮ እውን ኣብ ታሕቲ ክትቡኒ እናተፀበኹ ናይ ሎሚ ቪድዮ ኣብዚ ክውድየ ኣብ ካልእ ክሳብ ንራኸብ ድሓን ኩኑ ብለኩም ቻው